እዚ ተጀሚሩ ዘሎ ውግእ ዘይፈልጥ ሰብ የለን። ኣብ መንጎ ፈደራላዊ መንግስቲ ኢትዮጵያ ኣብ ኣሕመድን ኣብ መንጎ ክልል ትግራይ ሓድ ሕዳዊ ውግእ 25,000 ዜጋታት ኢትዮጵያ ናብ ሱዳን ተሰዲዶም ኣለው። ብሰንኪ መኒ? ብሰንኪ ደቂ ሃገሮም፣ ብሰንኪ ሓድ ሕዳዊ ውግእ ዝተላዕለ ኩናት። እዚ ከኣክል ግን ኢትዮጵያውያን ጥራሕ ጸልዩ ከኣክሎ ኤርትራውያን ዜጋታት ብዘይ ድሌቶም ናብ ኩናት ይኣትውሎ ኣብ ዘይምልከቶም ኩናት ኣብ ዘይእትዎም ኩናት ይኣትውሎ። እዚ ኩናት እዚ ኣብ መንጎ ኣብ ኣሕመድን መንግስቲ ኣዘዝቲ ትግራይን ጥራሕ እዩ። እቲ ዝገርመካ ግን ኣብዘይ ጉዳይካ ኣብዘይ ምልከተካ ጉዳይ ጉዳይ ኢልካስ ህይወት ዜጋታትካ ከሓለኻ፣ ህይወት ወተሃደራትካ ከሓለኻ፣ ናብ ረፅሚ ናብ ሓዊ ክትእትዎን ከለኻስ እንታይ ዓይነት መራሒ ክትበሃላ? ፅባሕ ንጎሆ ኸማን ተሰዊኦም ተሰዊኦም ኢለ ኸማን የፀብቕ ኣለኹ። ኣይተሰውኡን። ንምን ንምንታይ ተሰዊኦም? ሓደ ሰብ ተሰዊኡ ክትብል ከለኻ በጃ ኮይኑ ኢኻ ትብል ዘላ። ንምንታይ ተሰዊኡ? ምእንቲ ኣብ ኣሕመድ ምክንያቱ ትግራይ ምሳና ኣይኮነን ምስ ኤርትራ ኣይኮነን ባእሳ ምስ ኣብ ኣሕመድ እዩ። ዜጋታት ኤርትራ ግን ኣብ ክንዲ ኣብ ኣሕመድ ኮይኖም ድሕር ተዋጊኦም ንኣብ ኣሕመድ እዮም ዝዋግእሉ ዘሎ እምበር ንህዝቢ ኤርትራ ኣይኮኑ ዝከላኸሉሉ ዘሎ። ሓርበኛታት ካ ኣይኮኑ ስዋኣት ኣይኮኑ። ምክንያቱ ስዉእ ዝበሃል ምእንቲ ሃገሩን ምእንቲ ህዝቡን በጃ ዝሓለፈ እዩ ስዉእ ዝበሃል። ኣብ ዘይናቱ ጉዳይ ኢድዮቲ ጠብሎቕሎቕ ክብል ዝመተ ሰብ ግን ስዋእ ኣይሕሰብን እዩ፣ ሓርበኛ ኣይሕሰብን እዩ። ታሪክ የብሉን፣ ኣይክዝከርን እዩ። ወዲ ኣቶ ክሶ ብከምዚ ዓመተ ምህረት ኣብ መንጎ መንግስቲ ኢትዮጵያ ኣብ ኣሕመድ ትግራይን ዝካየድ ዝነበረ ውግእ ሞይቱ እዩ ክበሃል፣ ተሰዊኡ ክበሃል። ክስቶ እንታይ ገይሩ ተሰዊኡ ከማን ዝበሃለሉ ይኮነን? እዚ ክስቶ እንታይ ገይሩ መይቱ? ኣበይ ጠፊ እዩ? ጠፊ እዩ። ህዝቢ ኤርትራ ግን ኣብዚ ሓበሬታ ክረኽበሉ ኣብ ዘይክእል ሃገር ተደኪኑ ወላ ኣብ ውሽጢ ሃገር ከማን እንታይ ኣጋጥማሎ እንታይ ይካየዳሎ ኣብ ዘይፈልጠሉ ዘሎ እዋን ብሓይል እንዳደፋእኻ ናብ ድፋዓት ይኣትውሎ። ብሓይሊ እንዳሰሓብካ ንዑ ተጠርነፉ እንዳበልካ ይጥርነፉ ኣለው ኣብ ዘይምልከቶም ኩናት። መንግስቲ ትግራይ ኣፍሊጡ እዩ ኣነ ምስ ህዝቢ ኤርትራ ባእሲ የብለይን፣ ንትግራይ ኣብ ሓደጋ ዘእቱ፣ ንትግራይ ኣብ መጥቃዕቲ ኣብ ዕላማ ዘእቱ ንጥፈታት ኣብ መሬት ኤርትራ እንድሕር ተራእዩ ግን ነቲ ንጥፈታት ደው ከብሎ እየ ኢሉ ከጥቄ ናብ ሰላማዊ ህዝቢ ዘይኮንኩስ ናብቲ ንዓይ ከም መንግስቲ ትግራይ ከም ህዝቢ ትግራይ ንምጥቃዕ ዝካየድ ዘሎ ንጥፈታት ንምድምሳስ ንምምካን ስጉምቲ ክወስደ ኢሉ ማለት እዩ። ናብ ኣስመራ እውን ሚሳይላት ናብ ኤርፖርት ኣስመራ ሚሳይላት ከም ዝደርበየ እውን ተዛሪቡሎ። እዚ ግን መንግስቲ ኤርትራ ክሳብ ሕጂ ወላ ሓንቲ ዝተዛረቦን ዘምልኾን ዘረባ የለን። ህዝቢ ኤርትራ ተቐማጦ ኣስመራ ተሓቲቶም እውን ድምፂ ከም ዝሰምዑ ኣበይ ዓሊቡ እንታይ ኮይኑ እንታይ
እንታይ ሓደጋታት ዕንዋታት ወሪዱ ዝፈልጥ ሰብ የለን። ንሓደ ሰብ ኣብዘይ ኩናቱ ክትእትዎ ከልኻስ እምብይ ተበለስ መን እዩ ዝኽልክሎ? ብፍላይ ክፍለ ሰራዊት ሙሉእ ሲ ከመይ ርጋ ኢኻ ብሓይል ብዘይ ኩናቱ ትእትዎ? ግን እምቢ ንኸይብሉ ኣይነግርዎምን ዘለዎ። ከምቲ ንፈልጦ ናይ ሰራዊት ኣተኣዝዛ ናይ ሰራዊት ኣሰራርሓ ተበገስ ጥራሕ ኢኻ ትበሃል። ናበይ ትኸይዳ ኣለኻ እውን ኣይትፈልጥን ኢኻ። ፅባሕ ንግሆ ጥርንፍ ጥርንፍ ኣቢሎም ተበገስ ኢሎም ለይቲ ምድሪ ይወስኻ ኣብ ሓደ ዘይትፈልጦ ቦታ ኸ የውርድኻ። ድሓር ፅመት ተዋጋእ ተኢሎም ኻ ትገብሮ ነገር የለን። ምክንያቱ ጥይት ክትኮሰካ ይስኻ ውን ግብረ መልሲ ክትምልስ ኢኻ። ምክንያቱ መነ ጥቃዕካ ኣለውን ኣይትፈልጥን ኢኻ። እዞም ተማሪኾም ዘለዉ ኤርትራውያን እውን ከምኦም ኢሎም ወላ ሓደ ዝፈለጦ ጉዳይ ኣይነበሮም። ንህዝቢ ኤርትራ ኣብ ዘይተደለየ ቅርሕንትን ኣብ ዘይተደለየ ኩናት ኣብ ዘይተደለየ ናይ ዘለኣለማዊ ደምነት ክሽመም እዩ። ናይዚ ተሓታቲ ግን መን እዩ? እቲ ዘሕዝነካ ነገር ዝሕተት ሰብ የለን፣ ዝሕተት ሓላፊ የለን። ምክንያቱ ፅባሕ ንጎ ኩሎም ክሞት እዮም፣ ፅባሕ ንጎ ኩሎም ክሞት እዮም። ነቲ ዝነብር ዘሎ ህዝቢ ግን ንዘለኣለም ደምን ቅርሕንትን ገዲፉሉ ክኸይድ እዩ። ምክንያቱ ብሂወት ኤርትራዊ ክንዲ ፍርኣ ድረኸማ ናይ ግደስን እዩ። መንግስቲ ኤርትራ ህይወት ኤርትራዊ ትርጉም የብሉን። መንግስቲ ኤርትራ ህይወት ኤርትራዊ ትርጉም እንተዘለዎ ነይሩ ኣብ ኤርትራ እንታይ ይግበር ኣለኹማ ንህዝቢ ኤርትራ መፍለጦ፣ ህዝቢ ኤርትራ ንምንታይ ይዋጋእ ኣለኹማ መፍለጦ፣ ህዝቢ ኤርትራ ንምንታይ ንትግራይ ይሕሊፉ ይህቦ ኣለኹማ መፍለጦ። መንግስቲ ኤርትራ ንወተሃደራት ኢትዮጵያ ፌደራላውያን ወተሃደራት ኢትዮጵያ ናብ መሬእቲ ኤርትራ ብምእታው ገበን ኣይኮነን። ኣብ መሬት ኤርትራ ኣትዮም ንትግራይ እንድሕር ኣጥቂዖም ግን ገበን እዩ። ምክንያቱ ወተሃደራት ናይ ጎረቤትካ ሃገር ናብ ሃገርካ ከይኣትዉ ዝበሃል ሕጊ የለን። ወተሃደራት ናይ ጎረቤት ሃገር ናብ ውሽጢ ሃገርካ ኣትዮም ብሃገርካ ገይሮም ንኻልእ ሰብ እንድሕር ኣጥቂዖም ግን ገበን እዩ። ኣብዚ ጉዳይ እዚ ኢድካ ተእትሉኻ ትተሓባበር ኣለኻ። ስለዚ ፅባሕ ንግሆ ክትሕተተሉ ኢኻ። በዚ ኣብ ኣሕመድ ዝብሎ ዘሎ ከዓኒ ናይ 72 ሰዓታት መጠንቀቕታ ግብረ መልሲ ንክህቡ ንህዝቢ መንግስቲ ትግራይ ግዜ ሂቦም ን72 ሰዓታት 3 መዓልቲ ማለት እዩ። 3 መዓልቲ ኣኺሉ ኣሎ ሕጂ ኣብ ኣሕመድ ብመፅናዕታዊ ዝበሎ ዓይነት ኣካይዳ መጥቃዕቲ ክገብር ምዃኑ ይዛረብ ኣሎ። ኣብዚ ውሽጢ ኣብዚ ዝመፅእ ዘሎ 2-3 መዓልታት። ስለዚ ብዝኾነ ይኹን መልክዑ ምስ ትግራይ ሓለፍቲ ትግራይ ከምቲ ንሱ ዝብሎም ዘሎ እዞም ግብረ ሽበራውያን ናይ ትግራይ ኣብ ሕጊ ከይቀረቡ ሰላም ዝበሃል ኣብ ጣውላ ኮፍ ኢልካ ምርድዳ ኣይድልየንን እዩ ዝብል ዘሎ መንግስቲ ኣሕመድ ማለት እዩ። መንግስቲ ኣብይ ኣሕመድ ክሳብ ሕጂ እውን መንግስቲ ኤርትራ ነዞም ክልተ ኣካላት ክዓርቕ ወይ ድማ ኣብ ጣውላ ኮፍ ኣቢሉ ከሰማምዕ ኣይፈተነን። ስለምንታይ? ትግራይ ክትጠፍእ ስለ ዝደሊ። ዕላምኡ ኣይተፈልጠን። ኩልን ጎረባብቲ ናይ ኢትዮጵያ ናብቲ መንግስቲ እንዳመፃ ናብ መንግስቲ ኢትዮጵያ እንዳመፃ ሰላም ንክገብር ይዛረቦ ኣለዋ። ኢሳያስ ኣፈወርቂ ግን ኣብ ክንዲ ንሰላም መንግስቲ ኤርትራ ኣብ ክንዲ ንሰላም ዝጉስጉስ ብውሽጢ ሃገሩ የእትዩ
أكل مكليت نا هزبي إرترا نخطف توم أنا بقانق أزرار رونان هزبي إرترا نخطفو يقوس قوس هلا نتوم نزي سمعو تقولو يحواتنا نزي تسمعو زلغم يحواتنا بجاكم نيحواتكم اندحر عدر رغيبكم ولا بتيلفون كترغبون واتهادرا زلو يحواتكم اب ارترا زلو من اسايات يحواتكم اب بوتاتكم برزا عطقو ايدكم اي تأتوه بولوم ولا ايدوم يهابو مغنيات ابزوغ ازي توقيخا ابزوغ ازي اكالكا سينكا ابزوغ ازي تنفاسكا حليفا ترقوم كم زي بالكاخا وحج كم زو سرو سابقا ولا حانت ترقوم يا بالكا حربنيا تباهل كهوانا تسوعنا سوء تباهل كهوانا تسوعنا سلازي كرمز خونا نقر مخانو اتسبقنا نحسبه له بجاكم هزبير ترى ابزل علماء ودمنت كي اتنا